ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ ሓሙስ 19 መጋቢት 2026 ማዕከናት ዜና ዓለም ብሓደስትን ኣዝዮም ዘስካሕክሑን ናይ ሎሚ ጭቡጣት ምዕባለታት ተናዊጸን ይርከባ ኣለዋ። እዚ ኣብ መወዳእታ ወርሒ ለካቲት ብኣሜሪካን እስራኤልን ኣንጻር ኢራን ዝጀመረ ደም ዘፍስስ ኲናት ኣብዘን ዝሓለፋ ሒደት ሰዓታት ናብ ሓደ ኣዝዩ ሓድሽ መድረኽ ተሰጋጊሩ ኣሎ። ኣብዚ ናይ ሎሚ ኣዝዩ ሰፊሕን ዝርዝራውን መደብና ካብ መርበብ ሓበሬታታት ዓለም ከም ሮይተርስ፣ ዘ ጋርዲያን፣ ታይምስ ኦፍ ኢንድያ ከምኡ እውን ሲቢኤስ ኒውስ ብቐጥታ ዝመረጽናዮም ዓበይቲ ዜናታት ሒዝናልኩም ኣለና። እቲ ቀዳማይ፣ ኢራን ሎሚ ኣብ ልዕሊ እቲ ኣብ ዓለም ዝዓበየ መውፅኢ ጋዝ ናይ ሃገረ ቀጠር ብሚሳይል ዘውረደቶ ዘስካሕክሕ ዕንወት እዩ። ቀጠር ዝወሰደቶ ናይ ዲፕሎማሰኛታት ምብራር እውን ክንድህስስ ኢና። ካልኣይ፣ እዚ መጥቃዕቲ ስለምንታይ ከም ዝመፀን እስራኤል ብወገና ኣብ ልዕሊ ናይ ኢራን ትካል ጋዝ ሳውስ ፓርስ ዘካየደቶ ደብዳብ ክንድህስስ ኢና። ሳልሳይ፣ መጥቃዕቲ ሚሳይላት ኢራን ኣብ ልዕሊ ርእሰ ከተማ ስዑድያ ሪያድ። ራብዓይ፣ ፕሬዚደንት ዶናልድ ትራምፕ ነዚ ዕንወት ነዳዲ ንምቁራጽ ዝወሰዶ ሓድሽ መርገጺ። ሓላፊት ስለያ ኣሜሪካ ቱልሲ ጋባርድ ብዛዕባ መንግስቲ ኢራን ዝሃበቶ ምስክርነት ክንገልጽ ኢና። ሓምሻይ፣ ፕሬዚደንት ትራምፕ ኣብ መዕርፎ ነፈርቲ ዶቨር ንሬሳታት ወተሃደራት ኣሜሪካ ንምቕባል ዝገበሮ ስነ ስርዓት። ሻድሻይ ድማ፣ ኪዳን ሰሜን ኣትላንቲክ ኔቶ ነቲ ጸቢብ ባሕሪ ሆርሙዝ ንምኽፋት ዝገብሮ ዘሎ ጻዕርን ብዝርዝር ክንድህስስ ኢና። ክሳብ መወዳእታ መደብና ምሳና ክትጸንሑ ብኽብሪ ንዕድም። ክቡራት ተኸታተልቲ፣ እዚ ሎሚ 19 መጋቢት ንፖለቲካን ቁጠባን ማእከላይ ምብራቕ ዘንቀጥቀጠ ቀዳማይ ህጹጽ ዜና ካብ ሃገረ ቀጠር እዩ ወጺኡ። ማዕከናት ዜና ዓለም ከም ዘረጋገጾ፣ ወተሃደራዊ ሓይሊ ኢራን ነቲ ኣብ ዓለም ዝዓበየ መፍረዪ ፈሳሲ ተፈጥራዊ ጋዝ ዝኾነ ኣብ ሰሜናዊ ገማግም ቀጠር ዝርከብ ትካል ራስ ላፋን ብሚሳይል ሃሪምዎ። ሚኒስትር ምክልኻል ቀጠር ኣብ ዘውፅኦ መግለጺ፣ ኢራን ሓሙሽተ ባለስቲክ ሚሳይላት ናብ ቀጠር ከም ዝተኮሰት ኣፍሊጡ ኣሎ። መከላኸሊ ኣየር ቀጠር ነተን ኣርባዕተ ኣብ ሰማይ እንከለዋ ክምክተን እኳ እንተኸኣለ፣ እታ ሓንቲ ሚሳይል ግን ነቲ መከላኸሊ ኣየር ጥሒሳ ኣብ ማእከል እቲ ስትራቴጂካዊ ትካል ራስ ላፋን ወዲቓ። ድሕሪ ሒደት ሰዓታት እውን ተወሳኺ ክልተ ሚሳይላት ናብቲ ቦታ ተተኲሰን ብመከላኸሊ ኣየር ተመኪተን ኣለዋ። ኩባንያ ነዳድን ጋዝን ናይቲ መንግስቲ ሎሚ ኣብ ዘውፅኦ ወግዓዊ ጸብጻብ፣ ብሰንኪ እዚ ሚሳይል ኣብቲ ትካል ሰፊሕ ዕንወት ከም ዘጋጠመን ዓቢ ባርዕ ሓዊ ከም ዝተፈጥረን ኣረጋጊጹ ኣሎ። ተወሳኺ፣ ኣብ ልዕሊ ሰብ ዝበጽሐ ዝኾነ ጉድኣት ከም ዘየለ ተረጋጊጹ ኣሎ። ጋዜጠኛታት ኤጀንስ ፍራንስ ኤኤፍፒ ካብ 30 ኪሎ ሜተር ርሕቀት ኮይኖም፣ እቲ ሓዊ ንሰማይ ከተማ ራስ ላፋን ብብርሃን ሸፊንዎ ከም ዝረኣዩ ጸብጺቦም ኣለዉ። እዚ መጥቃዕቲ ንቀጠር ኣዝዩ ኣቖጢዕዋ ኣሎ። ሚኒስትሪ ጉዳያት ወጻኢ ቀጠር ኣብ ዘውፅኦ መግለጺ፣ ነዚ መጥቃዕቲ ኣዝዩ ጭካነ ዝመልኦ ከምኡ እውን ንልኡላውነትን ሃገራዊ ጸጥታን ቀጠር ብቐጥታ ዝጥሕስ ስጉምቲ ክብል ብትሪ ኮኒንዎ ኣሎ። ቀጠር ነዚ ብስቕቲ ሓለፈቶን። ሎም መዓልቲ ኣብ ታሪኽ ብዘይተረኣየ ኩነታት፣ መንግስቲ ቀጠር ንክልተ ዲፕሎማሰኛታትን ወተሃደራውያን ኣማኸርቲ ኢራን ኣብ ውሽጢ 24 ሰዓታት ካብ ሃገረ ቀጠር ክወፁ ብወግዒ ኣባሪርዎም ኣሎ። ቀጠር ወሲኻ፣ ኢራን ነዚ መጥቃዕትታት እንተቐጺላቶ፣ ተወሳኺ ስጉምትታት ክትወስድ ምዃና ኣጠንቂቓ ኣላ። ኢራን ስለምንታይ ንቀጠር ብሚሳይል ትሃርማ ዘላ? እዚ ዓቢ ወተሃደራውን ቁጠባውን ምኽንያት ኣለዎ። ማዕከን ዜና ዘ ጋርዲያን ከም ዘቃልዖ፣ ቅድሚ እዚ ናይ ቀጠር መጥቃዕቲ ምፍጻሙ፣ ሎሚ ኣቐዲሙ ሓይልታት ኣየር እስራኤል ኣብ ልዕሊ እቲ ኣብ ዓለም ዝዓበየ መውፅኢ ጋዝ ናይ ኢራን ዝኾነ ሳውስ ፓርስ ኣዝዩ ከቢድ መጥቃዕቲ ፈጺሞም ነይሮም። ሳውስ ፓርስ ዝበሃል ኢራን ምስ ቀጠር ብሓባር እትካፈሎ ኣዝዩ ግዙፍ ናይ ተፈጥሮኣዊ ጋዝ ዒላ እዩ። እስራኤል ነዚ ትካል ኢራን ምስ ሃረመቶ፣ ኢራን ብቁጥዐ እያ ተላዒላ። ፕሬዚደንት ኢራን ፐዘሽኪያን ኣብ ማሕበራዊ መርበብ ኤክስ ኣብ ዘውፅኦ ጽሑፍ፣ እቲ መጥቃዕቲ ንዓለም ናብ ዝኸፍአ ሳዕቤን የምርሓ ከም ዘሎ ብትሪ ኣጠንቂቑ። ኢራን ድማ ነዚ ከም ሕነ ምፍዳይ፣ ነታ ምስኣ ነቲ ጋዝ እትካፈል ቀጠር ከምኡ እውን ንስዑዲ ዓረብን ኢማራትን ዕላማ ገይራተን። እዚ ፍጻመ ነቲ ኲናት ማእከላይ ምብራቕ ካብ ወተሃደራዊ ዕላማታት ሙሉእ ብሙሉእ ናብ ቁጠባዊ ኲናት ከም ዝተሰጋገረ ዘርኢ ጭቡጥ ሓቂ እዩ። ኢራን ሎሚ ንቀጠር ጥራሕ ኣይኮነትን ሃሪማ፣ ስዑዲ ዓረብ እውን ሎሚ ዕላማ ኮይና ውዒላ። ማዕከናት ዜና ከም ዘረጋገጾ፣ ሓለዋ ሰውራ ኢራን ሎሚ ኣርባዕተ ባለስቲክ ሚሳይላት ናብ ርእሰ ከተማ ስዑድያ ተኲሱ። ሚኒስትር ምክልኻል ስዑድያ ሎሚ ኣብ ዘውፅኦ መግለጺ፣ መከላኸሊ ኣየር ስዑዲ ነተን ኣርባዕተ ሚሳይላት ኣብ ሰማይ ከተማ ሪያድ ከም ዝመከተን ኣረጋጊጹ ኣሎ። ኮይኑ ግን ርፍራፍ ናይተን ዝተመከታ ሚሳይላት ኣብ ደቡባዊ ክፋል ከተማ ሪያድ ኣብ ዝርከብ መንበሪ ዞባን ጥቓ ሓደ መጻረዪ ነዳድን ብምውዳቑ ኣርባዕተ ሰባት ከም ዝቖሰሉ ጸብጻብ ምክልኻል ሓደጋ ስዑዲ ዓረብ ሓቢሩ ኣሎ። ብተወሳኺ ኢራን ካልእ መጥቃዕቲ ክትፍጽም እውን ፈቲና እያ። እዚ መጥቃዕትታት ዝፍጸም ዘሎ ስዑድያ ኣብ ሪያድ ንኩሎም ሚኒስትራት ጉዳያት ወጻኢ ሃገራት ዓረብ ኣኼባ ኣብ ተካይደሉ ዘላ እዋን ምዃኑ ንዓለም ዘገርም ፖለቲካዊ መልእኽቲ ኣለዎ። እዚ ኩሉ ቁጠባዊ ኲናት ኣብ ዝካየደሉ ዘሎ እዋን ዋጋ ነዳዲ ኣብ ዓለም ናብ ሰማይ ይዓርግ ኣሎ። ዋጋ ሓደ ፊስቶ ነዳዲ ካብ 108 ዶላር ሓሊፉ ናብ 110 ዶላር ገጹ ይግስግስ ኣሎ። እዚ ንቁጠባ ኣሜሪካን ዓለምን ከቢድ ስግኣት እዩ። ነዚ ስዒቡ ፖለቲካዊ መርገጺ ኣሜሪካ ብቕልጡፍ ይቕየር ኣሎ። ጋዜጣ ዎል ስትሪት ጆርናል ሎሚ ኣብ ዘውፅኦ ሓድሽ ጸብጻብ፣ ፕሬዚደንት ዶናልድ ትራምፕ እስራኤል ኣብ ልዕሊ ትካላት ነዳድን ጋዝን ኢራን እተካይዶ ዘላ መጥቃዕቲ ደው ከተብሎ ከም ዝደሊ ኣፍሊጡ። ምክትል ፕሬዚደንት ቫንስ ብወገኑ ሎሚ ኣብ ዘውፅኦ መግለጺ፣ እዚ ሕጂ ዘሎ ክቡር ዋጋ ነዳዲ ግዝያዊ እዩ፣ ኲናት ምስ ተወድአ ዋጋታት ክሃድእ እዩ ክብል ንህዝቢ ኣሜሪካ ከህድእ ፈቲኑ ኣሎ። ኣብ ጎኒ እዚ ሎሚ ኣብ ባይቶ ኣሜሪካ ሓደ ዓቢ ምስክርነት ተዋሂቡ ኣሎ። ሓላፊት ሃገራዊ ስለያ ኣሜሪካ ዝኾነት ቱልሲ ጋባርድ ንሎሚ ንባይቶ ኣሜሪካ ኣብ ዝሃበቶ ጸብጻብ፣ ወላ እኳ ኣሜሪካን እስራኤልን ንላዕለዎት መራሕቲ ኢራን እንተቐተላ፣ መንግስቲ ኢራን ግን ክሳብ ሕጂ ሙሉእ ዓቕሙ ደው ኢሉ ኣሎ ኢላ። ሓይሉ እኳ እንተደኸመ፣ ሕጂ እውን ንትካላት ኣሜሪካ ኣብ መላእ ማእከላይ ምብራቕ ዕላማ ናይ ምግባር ዓቕሚ ኣለዎ ክትብል ወሲኻ። ጋባርድ ብተወሳኺ፣ ኢራን ቅድሚ እዚ ኲናት ምጅማሩ መደበር ኒውክሌር ዳግማይ ንምህናጽ ትዳሎ ብፍጹም ኣይነበረትን ክትብል ሓቀኛ ምስክርነታ ሂባ። እዚ ኲናት ንኣሜሪካ ከቢድ ዋጋ የኽፍላ ኣሎ። ፕሬዚደንት ዶናልድ ትራምፕ፣ ሚኒስተር ምክልኻል ፔት ሄግሰት፣ ካልኦት ላዕለዎት ሰበ ስልጣንን ሎሚ ናብቲ ኣብ ክፍለ ሃገር ደላዌር ዝርከብ መደበር ሓይሊ ኣየር ዶቨር ብምኻድ ናይ ሓዘን ስነ ስርዓት ተኻፊሎም። ኣብዚ መደበር ነቶም ቅድሚ ሒደት መዓልታት ኣብ ዒራቕ ብሓደጋ ዝወደቐት ነፋሪት ኲናት ዝሞቱ ሽዱሽተ ወተሃደራት ኣሜሪካ ሬሳ ብኽብርን ሓዘንን ናይ ምቕባል ስነ ስርዓት ተኻፊሎም። እዚ ስነ ስርዓት ኲናት ክሳብ ክንደይ መሪር ምዃኑ ንህዝቢ ኣሜሪካ ዘዘኻኽር ህያው ታሪኽ ኮይኑ ኣሎ። ማእከላይ እዚ ኣሜሪካ ሎሚ ኣብ ዘውፅኦ ጸብጻብ፣ ካብ ዕለት 28 ለካቲት ክሳብ ሎሚ ሓይልታት ኣየር ኣሜሪካ 8,000 ናይ ኲናት በረራታት ከም ዘካየዱን 7,800 ዝኾኑ ዕላማታት ኣብ ውሽጢ ኢራን ከም ዝሃረሙን፣ ከምኡ እውን ልዕሊ 120 ናይ ኢራን ጀላቡን መራኽብን ከም ዘዕነዉ ብወግዒ ኣፍሊጡ። ኣብ መወዳእታ፣ ማርክ ሩተ ናይ ኪዳን ሰሜን ኣትላንቲክ ኔቶ ሎሚ ኣብ ብራስለስ ኣብ ዘውፅኦ መግለጺ፣ ሃገራት ኪዳን ኔቶ ነቲ ብኢራን ዝተዓጽወ ጸቢብ ባሕሪ ሆርሙዝ ንምኽፋት ንዘራረብ ኣለና ብምባል፣ ኲናት ማእከላይ ምብራቕ ንመላእ ዓለም ኣብ ወጥሪ ሸሚምዎ ምህላዉ ኣረጋጊጹ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ ሓሙስ 19 መጋቢት ዘጋጠመ ጭቡጥን 100 ሚእታዊትን ሓቀኛ ዜናታት ብሓጺሩ እዚ ይመስል። ኢራን ንትካላት ራስ ላፋን ናይ ቀጠር ብሚሳይል ምድብዳባን፣ ቀጠር ንዲፕሎማሰኛታት ኢራን ምብራራን፣ እስራኤል ንሳውስ ፓርስ ምህራማ፣ ኢራን ድማ ኣብ ልዕሊ ሪያድ ናይ ስዑዲ ዓረብ ዘካየደቶ ናይ ሚሳይል መጥቃዕቲ፣ ትራምፕ ነዳዲ ንኸይከብር ተወሳኺ መጥቃዕቲ ዝነጸገሉ ምኽንያት፣ ቱልሲ ጋባርድ ዝሃበቶ ምስክርነትን ኣብ መደበር ሓይሊ ኣየር ዶቨር ዝካየድ ዘሎ ናይ ሓዘን ስነ ስርዓትን ኣብ ናይ ሎሚ ጸብጻብና ተጠቓሊሉ ኣሎ። እዚ ኲናት ሕጂ ቁጠባዊ ኲናት ኮይኑ ኣሎ። እሞ ንስኹም ከ ብዛዕባ እዚ ሎሚ ዘጋጠመ ሓቀኛ ፍጻመታት እንታይ ትብሉ? እዚ ኣብ ልዕሊ ትካላት ጋዝ ቀጠርን ኢራንን ዝወርድ ዘሎ መጥቃዕትታት ነቲ ኲናት ብሓቂ ናብ ሙሉእ ዓለም ለኻዊ ቅልውላው ጸዓት ከሰጋግሮ ይኽእል ዶ ትብሉ? ትራምፕ ኸ ስለምንታይ መጥቃዕቲ ኣብ ትካላት ነዳዲ ደው ክብል ይደሊ ኣሎ? ሓሳብኩምን ርእይቶኹምን ኣብ ኮመንት ኣካፍሉና። ሰላም።